لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወረሕመቱላሂ ወበረካቱ። እዚ ኣስተምህሮና ኣልፍቅህ ልሙሰወር ዝብል ወይ ድማ ስእላዊ መግለጺ ናይ ፍቅሂ፣ ዓብይ ኣርእስታት፣ ዓበይቲ ርእስታት ዝጀመርናዮ የውም ልጁምዓ ብልጭኡን ከምኡ ድማ ኣብ የውም ልጁምዓ ክማላእ ዘለዎ ኣዳብን ዝብል ርኢና ማለት እዩ። ካብቲ መጨረሻ ዝጠቐስናዮ ማ ዩንሃ ዓንሁ ፊ ሰላት ልጁምዓ፣ ሰላት ልጁምዓ እንተ ደኣ ክትሰግድ ኢልካ እንተ ደኣ መጺኻ፣ ያሕሩም ልከላም ወልኢማሙ የኽጡብ፣ ኢማም ኹጥባ እናገበረ እንከሎ ክትዛረብ ሓራም እዩ፣ ክልኩል እዩ። ወላ እኮ ሰላም ተበለካ ሰብ ሰላም ኣይትበሎ። ዳሕራይ ምስ ወዳእካ ጁምዓት እንድዩ፣ ኣብ ጁምዓ ሰላም ስለ ዘይበሃል ወይ ድማ ንዘረባ ክልኩል ስለ ዝኾነ እየ ሰላም ዘይበልኩኻ ኢልካ ተጠይቡ ኻጥሩሁ። ላኪን ጁምዓት እንዳተሰገደ እንከሎ ዝኾነ ይኹን፣ ወላ እውን ዝወደቐ ነገር ርኢኻ ኣይተልዕልን ኢኻ፣ ወይ እውን ኣይትዛረብን ኢኻ። እንታይ ደኣኒ ኹጥባ እንዳተገበረ ከሎ ስቕ ኢልካ ኢኻ ክትሰምዕ ዘለካ። እንተ ደኣ ተዛሪብካ ላኪን ፈቐድ ለቓ ደየድልዮ ኣብ ሰላት ከም ዝገበረ ሰብ ከምኡ እዩ ዝቑጸር ማለት እዩ። ነዓም። ጠይብ፣ ካብቲ ሙሂም ዝኾነ ኣገዳሲ ዝኾነ መሳኢል ኢድራክ ልጁምዓ፣ ዓለ ልሙስሊም ኣን ዩባዲር ኢላ ሰላት ልጁምዓ ወኣን ዩበኪረ ኢለይሃ። ኩላ ግዜ ናብ ሰላት ልጁምዓ ክትከይድ ከለኻ ኣቐዲምካ ክትብገስ፣ ኢማም ኣብ ሚንበር ከይደየበ እንከሎ ቀዲምካ ክትመጽእ እዩ ዘለካ። ላኪን ፈኢን ተኣኸረ ዓን ሰላት ወኣድረከ ሩኩዕ መዓ ልኢማም ፊ ረክዓት ታንያ ኣተመሃ ጁምዓ። እንተ ደኣ ኹጥባ ሓሊፉካስ ሰላት ክሰግዱ ጸኒሖም ሓንቲ ረክዓ እውን ሰጊዶም፣ ኣብ ካልኣይቲ ረክዓ ቅድሚ ሩኩዕ ወይ ድማ ኣብ ሩኩዕ እንተ ደኣ ኣርኪብካዮም፣ ሓንቲ ረክዓ ጥራሕ ኢኻ ተምጽእ ማለት እዩ። ላኪን ኣብ ተሻሁድ እንተ ደኣ ኣርኪብካዮም ወይ ድማ ካብ ርኩዕ ምስ ተስኡ ኻላስ ወላ ሓንቲ ረክዓ እውን እንተ ደኣ ዘየርኪብካ፣ ኢማም ሰላሙ ዓለይኩም ምስ በለ ኣርባዕተ ረክዓ ኢኻ ተምጽእ ማለት እዩ። ኣብ ድኾነ ሰላት እታ ጁምዓት ሓሊፋትካ ኣላ፣ ናብ ዙህሪ እያ ተቐይራ ዘላ ማለት እዩ ንዓኻ። ጁምዓት ኹጥባ ገይሮም፣ ክሰግድ እንከሎ ወይ ኣብ ኹጥባ እንተ ደኣ ኣርኪብካዮም ምስኡ ረክዓተይን ክትሰግድ ኢኻ። ኣላሁ ኣክበር ኢሉ ሰላት ጀሚሩ፣ ኣብ ቀዳመይቲ ረክዓ ኣርኪብካዮም ኣለኻ፣ ክልተ ረክዓ ምስኦም ክትሰግድ ኢኻ። ኣብ ካልኣይቲ ረክዓ እንተ ደኣ ኣርኪብካዮም ሓንቲ ረክዓ ኣምጺኻ ይኣኽለልካ እዩ። ላኪን ወላ ሓንቲ ረክዓ እንተ ደኣ ደየርኪብካ ኣብ ተሻሁድ ወይ ድማ ካብ ርኩዕ ምስ ተስኡ ምስ ደየቡ ካብ ርኩዕ እንተ ደኣ መጺኻ ግን እታ ጁምዓት ሓሊፋትካ ኣላ፣ ኣርባዕተ ረክዓ ኢኻ ትሰግድ ማለት እዩ። ዩሰሊሃ ኣርበዓ ረክዓት፣ ኣርባዕተ ረክዓ ኢኻ ክትሰግድ ዘለካ። ማ ዩስተሓቡ የውም ልጁምዓ፣ የውም ልጁምዓ እንተ ደኣ ኮይኑ ፍሉይ ዝኾነ ፍቱው ዝኾነ ሙስተሓባት ናይ የውም ልጁምዓ፣ ኣብ ጁምዓ ድፍቶ ነገር እንታይ ኣሎ እንተ ደኣ ኢልና፣ ኣወለን ቅራኣት ሱረት ልካሃፍ የውም ልጁምዓ። የውም ልጁምዓ ፍቱው ዝኾነ ዓመል እንታይ ኣሎ እንተ ደኣ ኢልካ፣ ሱረት ልካሃፍ ቅራእ ኢኻ። ሱረት ልካሃፍ ምቕራእ ብዙሕ ኣጅሪ ዘለዎ እዩ። መን ቀረአ ሱረት ልካሃፍ ኢሎም ነቢ ዓለይሂ ሰላቱ ወሰላም፣ ሱረት ልካሃፍ ድቐርአ የውም ልጁምዓ፣ እሞ ድማ ኣብ መዓልቲ ጁምዓት፣ ኣضاء له من النور ما بين الجمعتين፣ ኑር ረበል ዓለሚን ይገብረሉ ንሓደ ሰብ ካብ ሓደ ጁምዓት ክሳብ እቲ ካልኣይ ጁምዓት ደሎ። ያ ሰላም! ጥራሕ ሱረት ልካሃፍ ብምቕራእካ ማለት እዩ። ሱረት ልካሃፍ ካብ 10 ደቂቕ እስካብ 15 ደቂቕ እያ ትወስድ። ነዚኣ ዝቐርአ የውም ልጁምዓ أضاء له من النور፣ ኑር ይገብረልካ ረብል ዓለሚን፣ ما بين الجمعتين። ኑር መጥሉብ እዩ፣ ብርሃን። ወላ ንመስጊድ ክትከይድ ከለኻ፣ اللهم اجعل في قلبي نورا وعن يميني نورا وعن شمالي ومن أمامي ومن خلفي، اللهم اجعلني نورا ትብል ኢኻ። ኑር መጥሉብ እዩ። ረበል ዓለሚን ድማኒ ነዛ ሱረት ልካሃፍ ድቐርአ ድማኒ ኑር ይገብረሉ። ሱረት ልካሃፍ ምቕራእ ኣብ የውም ልጁምዓ ፈዲላ ኣለዎ። ወሊዛሊክ ገለ ገለ ሰባት ደይ ጥዕሞም እንተ ደኣ ኮይኑ ጁምዓት እውን ለይለት ልጁምዓ ክትቀርእ ትኽእል ኢኻ። ድሕሪ ዓስሪ የውም ልጁምዓ ትጅምራ፣ ወይ እውን ባዕድ ሰላት ልፈጅር ትቐርእ። ኣሃም ሸይ ቅድሚ ሰላት ልጁምዓ። ሰላት ልጁምዓ እንተ ደኣ ተሰጊዱ እውን፣ እንተ ደኣ ክኢልካ እውን ቅድሚ መቕሪብ ከይኣኸለ ከሎ እውን ቅርኣያ ኢኻ። ወላ እውን እንተ ሓሊፉካ የውም ልጁምዓ ኣብ ድኾነ መዓልቲ ኣብ ውሽጢ ሰሙን ቅርኣያ ኢኻ። ላኪን እቲ ዝበለጸ እዚ ኣጅሪ እዚኣ ክትረክብ ተኾይኑ የውም ልጁምዓ ቅርኣያ ኢኻ። ባዕድ ሰላት ልፈጅር ደሎ፣ ቅድሚ ሰላት ልጁምዓ ደሎ ቅርኣያ። ብዙሕ ኣጅሪ ከምዚ ንሪኦ ዘለና ትረክብ ማለት እዩ። الإكثار من الصلاة على النبي صلى الله عليه وسلم። ሰላት ዓለ ነቢ ተብዝሕ። የውም ልጁምዓ ካብቲ ፍቱው ዝኾነ ሰላት ዓለ ነቢ እዩ። ወሊዛሊክ ነቢ ዓለይሂ ሰላቱ ወሰላም أكثروا علي الصلاة في اليوم الجمعة ኢሎም። أكثروا علي الصلاة في يوم الجمعة፣ ኣብ መዓልቲ ጁምዓት ሰላት ኣብዝሑለይ ኢሎም። فإنه ليس أحد يصلي علي يوم الجمعة إلا عرضت علي صلاته። የውም ልጁምዓ ሰላት ዝገበረለይ ረቢ ድማኒ እገለ ሰላት ገይሩልካ ድብል የብጽሓለይ ኢሎም። ኢዘን ሰላት ዓለ ነቢ ፍቱው እዩ። ኣብ ዝኾነ ይኹን እዋን ከተብዝሖ ደለካ ካብቲ ኣዝካር ኣብ መልሓስና ኩላ ግዜ ክህሉ ዘለዎ ሰላት ዓለ ነቢ እዩ። ሰላት ዓለ ነቢ ብዙሕ ኸይር እዩ ዘለዎ። ብዝያዳ ድማኒ ሰላት ዓለ ነቢ መዓስ ነብዝሕ ተይልካ ድማኒ የውም ልጁምዓ። الإكثار صلاة على النبي صلى الله عليه وسلم። እዚ ካብቲ ፍቱው ዝኾነ። ካሊእ ከ ፍቱው ዝኾነ ድማ እንተ ደኣ ኢልካ الاغتسال والتطيب፣ ትሕጸብ የውም ልጁምዓ፣ ከምኡ ድማኒ ጢብ ጨና፣ ጥዑም ጨና ትገብር ናብ ጁምዓት ክትከይድ ከለኻ። لقوله صلى الله عليه وسلم لا يغتسل رجل يوم الجمعة፣ ኣብ መዓልቲ ጁምዓት ስኒ ሓደ ሰብ እንተ ደኣ ነፍሱ ተሓጺቡ፣ ويتطهر ما استطاع፣ ዝተኸኣሎ እውን እንተ ደኣ ጸርዩ፣ من طهر ويدهن من دهنه፣ እታ ዝተኸኣለቶ ጨና፣ ጥዑም ጨና እውን እንተ ደኣ ገይሩ፣ أو يمس من طيب بيته፣ ኣብ ገዝኡ ዝረኸቦ ጨና ጥዑም እንተ ደኣ ኮይኑ፣ እንተ ደኣ ገይሩ፣ ثم يخرج፣ ናብ ሰላት ልጁምዓ እንተ ደኣ ኮይኑ፣ ثم يخرج فلا يفرق بين اثنين፣ ኣብ ክልተ ሰባት እንተ ደኣ ደይፈላልዩ፣ ሰባት ኮፍ ኢሎም ጸኒሖሞ፣ ረሓቐለይ፣ ረሓቐለይ ኢልካ ኣብ መንጎኦም ኣይትእቶ ኢኻ፣ ጽሉእ እዩ። እንታይ ደኣኒ ኣብታ ዝረኸብካያ ቦታ ኣብኣ ኮፍ ኢኻ። فلا يفرق بين اثنين ثم يصلي ما كتب له፣ ብድሕሪኡ ድማ ትሰግድ ረክዓተይን፣ ረክዓተይን፣ ረክዓተይን እንዳገበርካ ማለት እዩ። ثم ينصت፣ ብድሕሪኡ ኢማም ኹጥባ ምስ ገበረ ድማኒ ኮፍ ኢልካ ድማኒ ኹጥባ ትሰምዕ። إذا تكلم الإمام፣ ኢማም ኹጥባ እንተ ደኣ ጀሚሩ፣ ካብኣ ጀሚርካ ክሳብ ሰላት ዝውዳእ ዘረባ ኣቋርጽ ኢኻ፣ ክሳብ ኹጥብኡ ዝውድእ። እዚአን እንተ ደኣ ኣማሊእካ፣ أولا تطهر፣ ተጸሪኻ፣ ነፍስኻ ተሓጺብካ፣ መስጊድ መጺኻ እውን ርሓቑለይ ዘይበልካ፣ ኣብታ ዝተረኸበታ ቦታ ኮይንካ ኮፍ ኢልካ፣ እሞ ድማኒ ኢማም ኹጥባ እንዳግበረ ከሎ እንተ ደኣ ደይተዛሪብካ፣ እንታይ ኢሎም ነቢ ዓለይሂ ሰላቱ ወሰላም? ኢላ ጉፊረ ለሁ ማ በይነሁ ወበይነ ልጅምዓቲ ልኡኽራ። ኣብ መንጎ እዛ ጅምዓት እዚኣን ክሳብ እቲ ድመጽእ ዘሎ ጅምዓትን ዘሎ ዘንብኻ ይቕፈረልካ። ያ ሰላም! እዚ ሕጂ ዓቢ ፈድል፣ ዓቢ ብልጫ እዩ። የውመል ጅምዓ እዚ ዓይነት እዚ እንተ ደኣ ኣማሊእካ ማለት እዩ። እምበኣር መሳኢል ካብቲ ፍቱው ዝኾነ ክፍለጥ ዘለዎ፣ ኣሱና ኣን የኩነ ኣልሚንበር ሰላሳ ደረጃትን ተኣስየን ብሚንበሪ ረሱሉላህ ሰለላሁ ዐለይሂ ወሰለም። ነዓም፣ ገለ ዑለማእ ድብሉ ኣለዉ፣ ላኪን ሓዲስ ሰሒሕ ወይ ድማኒ ነቢ ዓለይሂ ሰላቱ ወሰላም ዝበልዎ ኣይኮነን። ላኪን እታ ሚንበር ናይ ረሱል እንታይ ነይራ እንተ ደኣ ኢልካ፣ ሰለስተ ደረጃ ነይርዋ። ሰለስተ ደረጃ ደለዋ፣ እታ ራብዐይቲ ኮፍ መበሊት ማለት እዩ። እንተ ደኣ ኮይና ዝበለጸ። ከምኡ እውን ለይሰ ሚነ ሱነቲ ማ ዩሰማ ብሱረት ልጅምዓ፣ ሓይሱ የጅሊሱ ኣልሙሰሉን ቀብለ ልጅምዓ የስተሚዑነ ሊቃሪኢን የትሉ ዓለይህም ባዕዱ ኣያት ልቁርኣን ኢላ ኣን ዩኣዝነ ልልጅምዓ ኣው ልኣናሺድ ወልኣዝካር ልጀማዕያ ፊ ሙከቢራት ሶት። ቅድሚ ሰላት ልጅምዓ ድኾነ ሓታ ዋዕዚ ይኹን ወይ ቁርኣን ብሓንሳብ ተኣኪብካ ክትቀርእ ይኹን ወይ ገለ፣ እዚ ኩሉ እዚ ፍቱው ኣይኮነን። ኣብ ግዜ ረሱል ዓለይሂ ሰላቱ ወሰላም ብሉጻት ምሩጻት ረቢ ዝመረጾም ሰላት ልጅምዓ ጥራሕ እዮም መጺኦም ዝሰምዑ እምበር ነይሮም፣ ቅድሚ ሰላት ልጅምዓ ዝኾነ ይኹን ነገር ኣይገብሩን እዮም ነይሮም። ዩሽረዑ ኣዛኑን ዋሒዱን ኢዛ ጀለሰ ልኢማም ዓለ ልሚንበር። ኢማም ኣብ ሚንበር ምስ ደየበ ብድሕሪኡ ሰላሙ ዓለይኩም ወራሕመቱላህ ምስ በለ ኮፍ ይብል። እቲ ሙኣዝን ድማ ይእዝን ማለት እዩ። እዚ እቲ፣ ኣማ ኣዛን ዑስማን ረዲየላሁ ዓንሁ ሓይሱ ካነ ዩኣዚኑ ብሱቅ ኣልመዲና ሊየዕሊመ ናስ ብድኹል ልወቅት። ክልተ ጅምዓ፣ ክልተ ኹጥባ ወይ ክልተ ኣዛን ኣሎ ኣብ የውመል ጅምዓ። ኣብ ብዙሕ ዓድታት እውን ከምኡ ኣሎ። እንታይ እዩ ንሱ ድማኒ ሰብ ምስ በዝሐ የውመል ጅምዓ፣ ሰባት እውን ኣብ ርሑቕ ዘለዉ ምእንቲ ክሰምዑ ኢሎም ሰይድና ዑስማን እብኒ ዓፋን ረዲየላሁ ዓንሁ ወኣርዳህ ኣዛን ኣዝኑ ይብልዎም ነይሮም። ቅድሚ እቲ ወቕቲ ማለት እዩ፣ ቅድሚ ሰዓት ይኸውን። ምእንትን ሰባት የውመል ጅምዓ ምዃኑ ፈሊጦም እስትዕዳድ ክዳለዉ ማለት እዮም። ሎሚ እውን ኣብ ብዙሕ ዓድታት ኣሎ፣ ቅድሚ እቲ ኹጥባ፣ ቅድሚ ሰዓት ትኸውን ኣዛን ዑስማን ይበሃል፣ ረዲየላሁ ዓንሁ፣ ኣዛን ይእዘን ማለት እዩ። ኢዛ ሓደረ ልሙሰሊ ወልኢማሙ የኽጡብ ዩሰሊ ረክዓተይን ኸፊፈተይን። እንተ ደኣ ናብ መስጊድ መጺኻ እሞ ድማኒ ኢማም እውን ኹጥባ እንተ ደኣ ይገብር ኣሎ ኮይኑ፣ ክልተ ረክዓተይን ኸፊፍ ሕጽር ሕጽር ድበላ ጌርካ፣ ወላ ሱረት ልፋቲሓ ጥራሕ ቀሪእካ ክትሰግድ እዩ ዘለካ። መጺኻ ኮፍ ክትብል የብልካን። ምኽንያቱ ነቢ ዓለይሂ ሰላቱ ወሰላም ኢሎም፣ ኢዛ ጃአ ኣሓዱኩም የውመ ልጁምዓ፣ ጁምዓት ሓደ ሰብ እንተ ደኣ መጺኡ፣ ኢዛ ጃአ ኣሓዱኩም የውመ ልጁምዓ ወልኢማሙ የኽጡብ፣ ኢማም ድማ ኹጥባ እንተ ደኣ ይገብር ኣሎ ኮይኑ፣ ፈልየርካዕ ረክዓተይን ኢሎም፣ ክልተ ረክዓተይን ስገዱ ኢሎም። ወልየተጀወዝ ፊሂማ፣ ኣፍኩስ ድማ ኣብልዎም ወይ ድማ ኣሕጽር ኣቢልካ። ተስቢሕ፣ ሱብሓን ረቢየል ዓዚም ወላ ሓንቲ ግዜ ጥራሕ ትብላ፣ ሱብሓን ረቢየል ኣዕላ ወላ ሓንቲ ግዜ ጥራሕ ትብላ፣ ከምኡ እውን ሱረት ልፋቲሓ ጥራሕ እውን ትቐርእ። ኣሕጽር ኣሕጽር ኣቢልካ ብዝኾነ ከይሰገድካ መጺኻ ኮፍ ኣይበሃልን እዩ መስጊድ። እዚኣ ተሕየት ልመስጂድ እያ። ኢዘን ወልየተጀወዝ ፊሂማ፣ ኣፍኩስ ኣቢልካ ስገድ ኢሎም። የድዑ ኣልኸጢብ ብኡስቡዕሂ ኣሰባባ ወላ የርፋዕ የደይሂ። ነቢ ዓለይሂ ሰላቱ ወሰላም ዱዓ ክገብሩ ከለዉ እታ ሰባባ ኢዶም ሓፍ የብሉ ነይሮም። ኢዶም ሓፍ የብሉ ኣይነበሩን ይብሉ ማለት እዮም። ላኪን እስቲስቃ እንተ ደኣ ኮይኑ፣ ማይ እንተ ደኣ ተሳኢኑ ኣሎ፣ ላኪን ኢድካ ሓፍ ኣቢልካ፣ ወላ እቶም ማእሙሚን እውን ደለዎ ሓፍ ኣቢልካ ዱዓ ትገብር ማለት እዩ። ሃከዛ ኢሻረቱ ሰባባ ሓፍ የብሉ ነይሮም ነቢ ዓለይሂ ሰላቱ ወሰላም። ለይሰ ሊሰላት ልጁምዓ ሱና ቀብልያ። ሰላት ልጁምዓ ሱና ቀብልያ የብላን። ገለ ሰባት ኣለዉ፣ መጺኦም ኮፍ ይብሉ፣ ዳሕራይ ኢማም ኹጥባ ምስ ገበረ ኮፍ ምስ በለ መሊሶም ይትስኡ እሞ እታ ኹጥባ ተሕልፋ ኣለኻ። ኢዘን እታ ሱና እንታይ እያ? ወላ እውን ኹጥባ እንዳኸጠበ ከሎ ኢማም ምጽእ ኢልካ ረክዓተይን ኸፊፋ ድኾነት ክትሰግድ እዩ ደለካ። ወነቢ ዓለይሂ ሰላቱ ወሰላም ንየውመል ጁምዓ ሱና ቀብልያ ኣለዋ ኣይበሉን። እንታይ ደኣኒ ኣብቲ ሓዲስ ዘሎ መን እቕተሰላ የውመል ጁምዓ፣ ጁምዓ ተሓጺቡ ሓደ ሰብ፣ ፈተጠሃር፣ ተጸርዩ፣ ቢማ ስተጣዓ ሚን ጡሁር፣ ሱመ ተዳሃነ ሚን ዱህኒ በይቲሂ፣ ከምኡ ድማኒ ጨና ገይሩ፣ ሱመ ራሓ፣ ኣብ መስጊድ ኣትዩ፣ ፈለም ዩፈርቅ በይነ ስነይኒ፣ ንክልተ ሰባት እውን ደይፈላለየ። ብድሕሪኡ እንታይ ኢሎም ነቢ ዓለይሂ ሰላቱ ወሰላም? ወሰላ ማ ኩቲባ ለሁ፣ ድተኸኣሎ ድሰገደ ኢሎም። ያዕኒ ሓንሳብ ሓንሳብ ቀዲምካ እሞ ንትመጽእ፣ ቀዲምካ መጺኻ ኣለኻ፣ ኣብ መስጊድ ምስ ኣተኻ ጌና ኹጥባ እውን ኣይተጀመረን ኣሎ። ረክዓተይን፣ ረክዓተይን፣ ረክዓተይን እንዳገበርካ ክትሰግድ ትኽእል ኢኻ። ገለ ካብ ሰለፉነ ሳልሕ ስጋብ ሸሞንተ ረክዓ ይሰግዱ ነይሮም ዝብል ኣሎ። ኢዘን ድተኸኣለካ ረክዓት ሰጊድካ፣ ብድሕሪኡ ድማኒ ኮፍ ኢልካ ኹጥባ ሰሚዕካ ከይተዛረብካ እንተ ደኣ ወጺኻ፣ እዚ ክሳብ ኹጥባ ዝገብር እንተ ደኣ ደይተዛሪቡ ሓደ ሰብ ዘንቡ ይቕፈረሉ ኢሎም ዓለይሂ ሰላቱ ወሰላም። ቱሰላ ኣሱነ ኣልባዕድያ ረክዓተይን፣ ክልተ ረክዓ ድሕሪ ሰላቱል ጁምዓ ድስገድ ሱና ኣሎ። ሓዲስ ኣለና፣ ካነ ረሱሉላሂ ሰለላሁ ዐለይሂ ወሰለም ዩሰሊ ባዕደል ጁምዓ ረክዓተይን ፊ በይቲሂ፣ ኣብ ገዝኦም ኮይኖም ምስ ኣተዉ ክልተ ረክዓ ይሰግዱ ነይሮም ዝብል ሓዲስ ኣሎ። ኣው ኣርበዓን፣ ወይ ድማ ኣርባዕተ፣ ሊቀውሊ ነቢይ ሰለላሁ ዐለይሂ ወሰለም መን ካነ ሚንኩም ሙሰልየን ባዕደል ጁምዓ ፈልዩሰሊ ኣርበዓን ዝብል እውን ኣሎ። ሕጂ ወይ ረክዓተይን ወይ ኣርባዕተ ረክዓ ትሰግድ ማለት እዩ። ላኪን ቀብልያ፣ ሱና ቀብልያ የብላን። እንታይ ደኣኒ ሱና ባዕድያ፣ ጁምዓት ምስ ሰገድካ ብድሕሪ ጁምዓት ላኪን ሱና ድስገድ ኣለና ማለት እዩ። ወልኣፍደሉ ሰላቱሃ ፊ በይቲሂ። ጠብዓን ሱናታት ኣብ ገዛ ክትሰግዶ እቲ ዝተበለጸ እዩ። ላኪን ኣብ ገዛ መጺኻ ደይትሰግዶ እንተ ደኣ ኮይንካ ግን ኣብ መስጊድ ከለኻ ትሰግድ። ኢዘ እጅተመዐ ኣልዒዱ ወልጁምዓ ፈልኣሕወጥ ኣን ዩሰሊ ኣልዒዱ ወልጁምዓ። ኣጋጣሚ ኮይኑ ዒድ ጅምዓት መዓልቲ ውዒላ፣ ኹጥባ ናይ ዒድ ሰሚዕካ ኣለኻ። መሊስካ ድማ ጅምዓ ኹጥባ ኣሎ፣ ኹጥባ ድማ ትሰምዕ። እቲ ዝበለጸ ንዓም ገለ ዑለማ ዙህሪ ጥራሕ ክትሰግድ ትኽእል ኢኻ ኣብ ገዛኻ ኮይንካ ዝብሉ ኣለዉ። ላኪን እቲ ኣሕወጥ እቲ ዝያዳ ንዲንካ ካብ ኺላፍ ንምውጻእ እውን እንተ ደኣ ሰጊድካ ሰላት ኣልጁምዓ ወሰላት ኣልዒድ እዚ እቲ ዝበለጸ እዩ ማለት እዩ። ነዓም፣ ሓዲስ ኣሎ። ጠብዓን ነቢና ሙሓመድ ዓለይሂ ሰላቱ ወሰላም እቶም ድመጹ ሰላት ክሰግዱ ኢሎም ካብ ርሑቕ እዮም ድመጹ ነይሮም። ሕጂ ነቢ ዓለይሂ ሰላቱ ወሰላም ሓዲስ ሙዓውያ ደሎ፣ ሸሂድቱ ሙዓውያ ሰኣላ ዘይድ እብኒ ኣርቀም፣ ሸሂድቱ መዓ ረሱሉላሂ ሰለላሁ ዐለይሂ ወሰለም ዒደይኒ እጅተመዓ? ቃለ ነዓም። ሰለ ልዒድ ኣወለ ነሃር ሱመ ረኸሰ ፊ ልጁምዓቲ ፈቃል መን ሻአ ኣን ዩጀሚዐ ፈልዩጀሚዕ ድብል ሓዲስ ኣሎ። እዚ እንታይ ማለት እዩ? እንተ ደኣ ጁምዓ ዒድ ሰጊዱስ እታ ጁምዓት ዙሁሪ ጥራሕ ክሰግድ ይኽእል እዩ ንዝብል እዩ። ላኪን እቲ ኣሕወጥ እቲ ዝበለጸ ኮላይ እታ ጁምዓት እንተ ደኣ ሰጊድካያ እቲ ዝበለጸ ማለት እዩ። ነዓም። ኣላህ። ኢዘን እታ ጁምዓት ሰጊድካ ኣለኻ፣ እታ ዙህሪ ድማኒ ኣክንዲ ኣብ ገዛ እየ ድሰግድ ትብል፣ ላእ መጺኻ ተሰጊድካ እቲ ዝበለጸ እዩ ማለት እዩ። ካሊእ ካብቲ መሳኢል ምስ ናይ ብጀካ ካብ ናይ ጁምዓት ውጽእ ኢልና ማለት እዩ፣ ሰላት ተጠውዕ ኣለና። ሕጂ ሰላት ዒዴን ርኢና ማለት እዩ። ከምኡ ድማኒ ሰላት ጁምዓ ርኢና። ሰላት ተጠውዕ ድማኒ ኩላ ግዜ ፈርዲ ምስ ሰገድካ፣ ጁምዓ ሕጂ ፈርዲ ዓይን ኢልና፣ ግዴታ እዩ፣ ነፍሲ ወከፍ ክሰግዶ ዘለዎ ኢልና። ሰላት ተጠውዕ ድማኒ ኩሉ ሰብ ክሰግዶ ዘለዎ። እዚ ተጠውዕ እዚ ምስጋድ ድማኒ ነቲ ሰለዋት ናይ ፈርዲ ጉድለት ዝተረኸበ ንዕኡ መመላእታ ስለ ዝኸውን፣ ሰላት ተጠውዕ እዚ ካብቲ ነቢ ዓለይሂ ሰላቱ ወሰላም ዘየቋርጽዎ ዝነበሩ ሱነን ራቲባ እውን ኣለና ማለት እዩ። ገለ ሱና ድማ ሙጥለቕ ዝኾነ ኣሎ፣ ገለ ድማ ሙቀየድ ኣለና። ሙቀየድ ያ ሰላት ቀብልያ ኣው ሰላት ባዕድያ ማለት እዩ። ሙጥለቕ ድማ ኣብ ድኾነ እዋን ትሰግዶ ማለት እዩ። መሰለን ባዕድ ሰላት ልመቕሪብ ደሎ ክሳብ ሰላት ልዕሻ ዘሎ ረካዕቴን ረካዕቴን ክትሰግድ ትኽእል ኢኻ። ነዓም፣ ኣብ የውም ልጁምዓ ኣብ መስጊድ እንተ ደኣ ኣቲኻ፣ ኢማም ኹጥባ እንተ ደኣ ደይ ጀሚሩ ኣሎ ኮይኑ፣ ረካዕቴን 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 እንዳገበርካ እውን ክትሰግድ ትኽእል ኢኻ ማለት እዩ። ላኪን ሰላት ተጠውዕ፣ ረዋትብ፣ ሱነን ራቲባ ድበሃል ቅድሚ ፈርድን ድሕሪ ፈርድን ኣለና ማለት እዩ። እዚ ፍቱው ዝኾነ እዩ። ከምኡ እውን ሰላት ልውትር ኣለና። ሰላት ልውትር ነቢ ዓለይሂ ሰላቱ ወሰላም ሰፈረን ወሓደራ፣ ኣብ መገሻ ይኹን ኣብ ደይገሽሉ ደይቋርጽዋ ዝነበሩ እዮም። ሕጂ ሱነን ረዋትብ ኣብ መገሻ ተኾይንካ እውን ሩኽሳ ኣለካ፣ ኣይትሰግድን ኢኻ። ላኪን ሱነት ልፈጅር ወሰላት ልውትር እዚኣተን ነቢ ዓለይሂ ሰላቱ ወሰላም ወላ ኣብ መገሻ እንተሃለዉ ፊ ሰፈር ደይገድፍዋ ዝነበሩ ሰላት ልውትር እያ። ሰላት ተራዊሕ ካብቲ ሰላት ተጠውዕ እዩ፣ ፈርዲ ይኮነን፣ ፍቱው እዩ። ሰላት ሌል ማለት እኮ እዩ። ሰላት ተራዊሕ ተይልና፣ ሰላት ተሃጁድ ተይልና፣ ሰላት ሌል ተይልና፣ ኩሉ እዚ ኣስማት እዚ ሰለስቲኡ ኣብ ለይቲ ድስገድ እዩ። እዚ እንተ ደኣ ሰጊድካ ድማ ኣጅር ኣለካ ማለት እዩ። ከምኡ እውን ሰላት ምስቲ ተጠውዕ ድማ ሰላት ኣዱሓ ኣለና። ሰላት ኣዱሓ ብማዕና ነቢ ዓለይሂ ሰላቱ ወሰላም ሰላት ልኣዋቢን ኢሎም፣ ነቢ ዓለይሂ ሰላቱ ወሰላም ብዙሕ ግዜ ኣዘውቲሮም ዝሰግድዋ ዝነበሩ ሰላት፣ ሰላት ዱሓ እያ። ሰላት ዱሓ ትዒን ኢሎም፣ ሓጋዚት እያ ኢሎም። ዘንብታት ዝበዝሖ ሰብ ስኒ እንታይ ክገብር፣ ዘንቢ እምበር እንዳገበርኩ እንድሕር ኢሉ፣ ካብቶም ቀዳሞት ዝነበሩ ወስያ ክህብዎ እንከለዉ፣ ሰላት ዱሓ ስገድ ኢኻ ይብልዎ ነይሮም። ምኽንያቱ ሰላት ልኣዋቢን ትበሃል፣ ብኢዝኒላህ ትዒነክ፣ ሓጋዚት እያ ትኾነካ ንዘንቢ ንኸይትገብር ይብሉ ማለት እዮም። ዓላ ኩሊን ሰላት ዱሓ እዚኣ ፍትውቲ ዝኾነት እያ። ካብ ክልተ ረክዓ ጀሚርካ ክሳብ ሸሞንተ ረክዓ ትስገድ እያ። ሰላት ዱሓ ሰላት ልእሽራቅ እውን ትበሃል እያ። ፈጅሪ ምስ ሰገድካ ብድሕሪኡ ደሎ ግዜ፣ ጸሓይ ምስ በረቐት ኢኻ ትሰግድ ማለት እዩ። ሰላት ዱሓ ጸሓይ ስጋብ ትበርቕ ኣይትሰግድን ኢኻ። ሕጂ ጸሓይ ብረቕ ምስ በለት እንተ ደኣ ሰጊድካ፣ ንሳ ሰላት ልእሽራቅ ይብልዋ፣ ሰላት ዱሓ ማለት እዩ። ሰላት ልኣዋቢን፣ ሰላት ተዋቢን፣ ሰላት ልእሽራቅ ትበሃል ማለት እዩ። ኩሉ ኣስማት ድሓዘት እያ። ከምኡ እውን ሰላት ተሕየት ልመስጂድ፣ መስጊድ እንተ ደኣ ኣቲኻ፣ ኣብ መስጊድ ኣብ ዝኾነ እዋን እንተ ደኣ ኣቲኻ፣ ኮፍ ኣይበሃልን እዩ። ዙህሪ ኣዚኖም ጸኒሖምኻ እትው ኢልካ፣ ወላ ሱና ኣብ ገዛኻ እንተ ደኣ ሰጊድካ መጺኻ፣ ኣብ መስጊድ ኣቲኻ ረክዓተይን ስገድ ኢኻ። እትው ኢልካ መስጊድ ኮፍ ኣይበሃልን እዩ። ተሕየት ልመስጂድ ይብልዋ ዑለማ፣ ወላ እኮ ብሱነት ነቢ ከምኡ ዝብል ስያመ ተዘይተዋሃባ፣ ብማዕና ናታ እንታይ እዩ? መስጊድ ኣቲኻስ ኮፍ ኣይበሃልን እዩ። ረክዓተይን ክትሰግድ ኣለካ። እዚ ካብቲ ሰላት ተጠውዕ እዩ። ከምኡ እውን ሰላት ተጠውዕ፣ ሰላት ልእስቲኻራ ኣለና። እስቲኻራ ሓደ ጉዳይ ሃልዩካ፣ ነቲ ጉዳይካ እዚኣ ዶ ትሕሸኒ፣ እዚኣ ዶ ትሕሸኒ ኢልካ ትመርጽ ኣለኻ። ኣብቲ ግዜ እቲ ረክዓተይን ትሰግድ፣ ረክዓተይን ሰጊድካ ድማ ያ ረቢ ኢልካ ንረቢ ምረጸለይ ትብሎ ማለት እዩ እስቲኻራ። ሰላት ረክዓተይኒ ባዕደ ልውዱእ፣ ድሕሪ ውዱእ ምስ ሰገድካ እውን፣ ውዱእ ምስ ገበርካ፣ ውዱእ ጌርካ ረክዓተይኒ ክትሰግድ ፍቱው እዩ። ዝኾነ ውዱእ ጌርካ ኣለኻ፣ ኣብ ዝኾነ ወቕቲ ማለት እዩ፣ ወላ ወቕቲ ሰላት እውን ኣይኮነን ኣሎ። ውዱእ ጌርካ እንዲኻ፣ ረክዓተይኒ ስገድ ኢኻ። ኩለማ ውዱእ ጌርካ፣ ኩለማ ረክዓተይን ሰጊድካ ብዙሕ ፈዲላ ኣለዎ። እዚ ምስ ናይ ሰይድና ቢላል ዝተተሓሓዘ ሓዲስ ኣሎ። እንሻ ኣላህ እውን ኣብቲ ድመጽእ ንሪኦ። ኣተጠውዕ ኣልሙጥለቅ ኣለና። ሙጥለቅ ኣብ ዝኾነ ይኹን ግዜ ረክዓተይን ክሰግድ ፍቱው እዩ፣ ኢላ ኣውቃት ኣናሂ ክኸውን የብሉን። ወቅቲ ናሂ ዝበሃል ድሕሪ ሰላት ልፈጅር ድዩ፣ ጸሓይ ኣብ ከብዲ ሰማ፣ ኣብ ከብዲ ናይ ሰማይ ክትህሉ ከላ፣ ጸሓይ ክትዓርብ እንከላ ድዩ? እዚ መክሩህ ዝኾነ እዩ። ኣብዚ ወቕቲ እዚ ኣይትስገድ። ላኪን ኣብ ካሊእ ወቕትታት ዘሎ፣ ያዕኒ ረክዓተይን ረክዓተይን ክትሰግድ፣ እዚ ፍቱው እዩ ማለት እዩ። ምኽንያቱ ሰላት ተጠውዕ እዚ ኣጅሪ ዘለዎ እዩ፣ ብዙሕ ሓሰናት ትኸስበሉ እዩ። ነቲ ፈርዲ ዝሰገድካዮ እውን ዝኾነ ይኹን ጉድለታት ክርከቦ ከሎ፣ እንዙሩ ሊዓብዲ ሚነ ነዋፍል ይበል እዩ ረቡና ዓዘ ወጀል። ብሱናታት ተለዎ ረኣይዎ ስለ ዝበሃል፣ እዚ ካብቲ ብሉጽ ዝኾነ ረበል ዓለሚን ዝፈትዎ፣ ናብ ረቢ እውን እንቀራረበሉ ዓብዪ ዒባዳ እዩ ማለት እዩ። ስለዚ ሰላት ተጠውዕ ኩላ ግዜ ካብቲ ፍቱው ዝኾነ ኣዕማል ስለ ዝኾነ ከነቋርጾ የብልናን። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يوفقنا لما فيه الخير والصلاح. والله أعلم، وصلى الله وسلم على نبينا محمد، والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.